ሰላማት ዝኸበርኩም ተኸታተልትና፣ ንሕና ማሕበር ኤሪፕኮ ካብቲ ንገብሮ ብዙሓት ነገራት ኢንተርቪው ምስ ዕዉታት ፋርማሲ ዝወድኡ ካብ ኣስመራ ኮሌጅ ኦፍ ሄልዝ ሳይንስን ካብ ካልኦት ኮይኑ፣ ሎማዓንቲ ድማ ጋሻዝጊ ወልደሚካኤል ፋርማሲ ተምሃራይ ዝነበረ፣ ሕጂ ኣብ ሃገር ጀርመን ትምህርቲ ናይ ማስተርስ ወዲኡ ኣብ ስራሕ ዝርከብ፣ ብዛዕባ ኩሉ ዝገበሮ ፕሮሰስ ናይ ኣድሚሽን ይኹን ካልእ ከላልየና እዩ። እዚ ከዓ ነቶም ኣብ መጀመርታ ሕጂ ኣብ ኣድሚሽን ምርካብን ናይ ትምህርቲ ምድላይን ዝርከቡ ንኽሕግዞም ኢሉ ዝተዳለወ ፕሮግራም ኮይኑ፣ ጋሻዝጊ ኩሉ ነብስኻ ባዕልኻ ከተላልየና ናባኻ ክገድፎ እየ። መጀመርታ ክብረት ይሃበለይ። እዚ ኢንተርቪው መቸም ኣጸቢቖም ካባይ ብዕድመ ብፍልጠት ዝዓብዩ ኣሕዋትና ከለዉ ኣቐዲመ ገብሮ ኣለኹ። ክብረት ይሃበለይ፣ ንዓቶም ድማ ይቕሬታ እንዳሓተትኩ ማለት እዩ። ስመይ ከምቲ ዝበልክዮ ጋሻዝጊ ይበሃል። ኣብ ንእሽተይ ግን ከዓ ጽብቕቲ ዝኾነት ዓዲ መቐርካ ትበሃል ኣብ ንኡስ ዞባ ሰረጀቓ ዞባ ማእከል ተወሊደ ዓብየ። ክሳብ ካልኣይ ትምህርቲ ኣብኡ ተኸታቲለ፣ ካልኣይ ደረጃ ማለት እየ። ድሕሪ ምስ 23 ዙርያ ንሳዋ ወሪደ፣ ሓፂር ክስታይ ክኾነና፣ ካብኡ ኣብ 2010 ዓመተ ምህረት ከዓ ኮሌጅ ጥዕና፣ ናይ ኮሌጅ ጥዕና ትምህርቲ ንምስታፍ ናብ ኣስመራ መፅየ ማለት እዩ። ድሕሪኡ ክሳብ 2015 ተማሂረ፣ ካብኡ ንደሓር ድማ ክሳብ 2018 ኣብ ሆስፒታል ሓዝሓዝ ይሰርሕ ነይረ ማለት እዩ። ዳሕራይ ኣብ 2018 ብናይ ከም ዝበልክዮ ብናይ ትምህርቲ ምኽንያት ካብ ኤርትራ ናብ ዘለኽዎ ሃገር ናብ ሃገር ጀርመን መፅየ። ኣብዚ ዓዲ ከዓ ዕድል ገይረ ናይ ማስተርስ ትምህርቲ ክከታተል ክኢለ ማለት እዩ። ድሕሪኡ ዝሓለፈ ቁሩብ ኣዋርሕ ኣብ ስራሕ እርከብ ኣለኹ። ነዚ ይመስል ብሓፂር። Thank you። ብጣዕሚ ፅቡቕ ጋሻዝጊ። ሕጂ ካብቲ መጀመርታ፣ እቲ ከምቲ ዝበልናዮ መጀመርታ ኤሪፕኮ ነቶም ኣብ መጀመርታ ናይቲ ፕሮሰስ ዘለዉ፣ ሕጂ ትምህርቲ ወዲኦም ሲ ከመይ ገይሮም ናብቲ ናይ ላዕለዋይ ደረጃ ንኽበፅሑ ኣብቲ መጀመርታ ዘለዉ ንምሕጋዝ ስለ ዝኾነ፣ ኩሉ ስቴፕ ባይ ስቴፕ ምሳና ክትከይድ ማለት እዩ። ሶ ትምህርቲ ምስ ወዳእኻ ንኣፕላይ ክትገብር ጀሚርካ ፕሮባብሊ ንካልእ ሃገራት። ሶ ከመይ ዓይነት፣ ከመይ ይመስል ነይሩ እዚ? ኣብ ኤርትራ ኮንካ ዲኻ ጀሚርካዮ እቲ ኣፕላይ ምግባር? ናበይናት ዩኒቨርሲታት፣ ናበይናት ሃገራት ኢኻ ከ ኣፕላይ ጌርካ? እንታይ እንታይ ከ ኣገዲሱካ ኣፕላይ ንክትገብር ናብዘን ትምህርትታት? ሕጂ እንታይ እየ ገይረ መስለኪ ሊዱ፣ 2015 ትምህርቲ ምስ ወዳእና ክሳብ 2016 ናይ ሰርቪስ ግዜ ማለት ናይ ኣገልግሎት ግዜ ዋላ ሓደ ነገር ኣይገበርኩን። ሕጂ ክሳብ መፋርቕ ክንብል ንኽእል ኢና፣ 2017 ናብራ ይገብር ነይረ፣ ስራሕ ይሰርሕ ነይረ ናይ መንግስቲ ወዘተ ወዘተ። እቲ ኣፕላይ ምግባር ንዕኡ ዝኸውን ምድላዋት ምግባር ኣብ 2017 እዩ ጀሚረዮ። ኣብ 2017 ቅድም እተን ኩሉ ዝኾነ ኣብ ኤርትራ ናይ ኮሌጅ ትምህርቲ ዝወደአ እንተ ደኣ ናይ ምቕፃል ትምህርቲ መደብ ገይሩ ዝፈልጠን ክልተ ፈተናታት ኣለዋ፣ GRE ቶፍል ገለ ዝበሃላ። ሕጂ ናብኣተን ኢና ከይድና ማለት እዩ። ግሩፕስ ኣለዉ፣ ተሓጋጊዝካ ተፅንዕ ማለት እዩ። ስለዚ ናይ GRE ፈተናን ናይ ቶፍል ፈተናን ኣብ 2017 ገይረ፣ ድሕሪኡ እቲ ኣፕላይ ምግባር ዝጅምር። ምክንያቱ ብዘይብኡስ ኣፕላይ ክትገብር ኣይትኽእልን ኢኻ ንማስተርስ ንካልእ ሃየር ኤጁኬሽን ዝምልከት ማለት እዩ። ሕጂ 2017 ምስ ገበርኩ እቲ ድሕሪኡ ዝነበረ ናይ ከባቢ 6 7 ወርሒ ዝኸውን ግዜ ኣፕላይ ምግባር ጥራሕ ኣሕሊፈዮ ማለት እዩ። ሶ ኣፕላይ ትገብር፣ ናበየናይ ዩኒቨርሲቲ ኣፕላይ ጌርካ ኢልኪ ናብ መወዳእታ ዘይብሉ፣ I don't know፣ 100 ዩኒቨርሲታት ኣፕላይ ገይረ ኸውን እዩ። ሕጂ መልሲ ከይረኸብካ እቲ ኣፕላይ ትገብረሉ ሲዝን ኣሎ ምሽ? መልሲ ከይረኸብካ ስቕ ኢልካ ጥራሕ ናብ ኩለን፣ እቲ ቻንስስ ናይ ምቕባል ማእታ ንልዕል ክብለልካ ናብ ኩለን ስቕ ኢልካ ኣፕላይ ትገብር። ከምኡ እየ ገይረ ማለት እዩ። ኣነን እቶም ምሳይ ሽዑ ኣፕላይ ዝገብሩ ዝነበሩ ሰባትን ስቕ ኢልና ኣፕላይ ጌርና። ዳሕራይ ካልኩሌት ምስ ገበርክዎ ሜይቢ 10 ፐርሰንት ገለ ዝኸውን ኣክሰፕታንስ ሬት ነይሩ ኸውን ኣብቲ ናተይ ኬዝ። ገለ 10 ዝኾና፣ መቸም 10 ዝኾና እየን ብድምር ዩኒቨርሲታት ካብ ዝተፈላለዩ ቦታታት ተቐቢለናኒ ማለት እዩ። እተን ገሊአን ኣብ ኣሜሪካ ነይረን። ኣብ ኣሜሪካ ዝበዝሕ ግዜ ናይ PhD ኣፕሊኬሽንስ ኢና ንመልእ ነርና፣ ናይ PhD ዕድላት ማለት እዩ። እተን ክልተ ሰለስተ ኣብ ዓዲ እንግሊዝ ነይረን፣ ዝተረፋ ኣብ ጀርመን ነይረን። ድሕሪኡ ናይ ምርጫ ጉዳይ ይኸውን ማለት እዩ። ናይ ትምህርቲ ይሕሸካ፣ ናበይ ኢኻ ክትከይድ ትደሊ ወዘተ ወዘተ። ኦኬ፣ ሶ ሕጂ ሓደ ካብቲ ዋላ ኣነ ከም ሕጂ ተምሃሪት ዝመፀኒ ሕቶታት፣ ኣነ እውን ከም ባዕለይ ክጅምር ከለኹ ኣፕላይ ክገብር ከለኹ ዝሓስበሉ ዝነበርኩስ፣ ኦኬ፣ ናበይ ዩኒቨርሲቲ ኣፕላይ ክገብር ይሓይሽ፣ ኣይናይ ከ ዕድለይሲ ኣበይ ኣፕላይ ተገበርኩ እዩ ዝዓቢ፣ ወይ ድማ ናይ ፋንዲንግ ሕቶ እውን ክኸውን ይኽእል። እንድሕር ኣይነይቲ ዩኒቨርሲቲ ኣፕላይ ተገይረ እያ እቲ ትሽፍነለይ እቲ ወፃኢታት ገለመለ፣ ከምዚ ዓይነት ሕቶታት ኣሎ። ከምዚ ዓይነት ሕቶታት ነይሩካ ዶ ንዓኻ ኸ? ወላስ ከመይ ጌርካ ኸ ኣለሊኻየን እተን ዩኒቨርሲቲ? ዋላ ብዙሕ ኣፕላይ ከም ዝገበርካ ናብተን ኣፕላይ ዝገበርካ ኸ ከመይ ጌርካ ኣለሊኻየን? ጽብቕቲ ሕቶ። ሕጂ እቲ መቸም ናይ ሓበሬታ ሕፅረት ነይሩ። እቲ ዝትብል ዘለኽ ነገራት ሲ ኩሉ ይትፈልጦ። እቲ ትፈልጦ ከዓ ሕጂ ንኣብነት ኣነስ ናበየኖት ዩኒቨርሲታት ኣፕላይ ዝገብር ኢለን እቲ ሕቶ ንምምላስ ጥራሕ መጀመርታ ጉግል ዝገብር ነርኒ። ሓደ ክልተ ተሓቶ ሰብ ኣሎ እንዶ፣ ግን ሙሉእ ኢንፎርሜሽን ዝበካ ሰብ ኣይትረክብን ኢኻ ማለት እዩ። ወይ ከዓ ኢን ማይ ኬስ ከምኡ ነይሩ። ሕጂ እንታይ ኢኻ ትገብር? ጉግል ትገብር። እንታይ ኣብ ጉግል ገብር ዝፍትን ነይረ? ፋርማሲ ስለ ዝወዳእና እቶም ካልኦት ካብ ብናቶም ኤርያ እቶም ኣዕሩኽትና ሽዑ ዝነበሩ ማለት እዩ። ኣብ ፋርማሲ ማስተርስ እንታይ እንታይ ዕድላት ኣሎ ኢልካ ጉግል ትገብር ንኣብነት። ሶ ናይ ማስተርስ ፕሮግራም ብምልኡ ኣብ ባችለርስ ከለካ ኣይትፈልጦን ኢኻ፣ ግን ኣብ ማስተርስ እንታይ እንታይ ኣሎ ናይ ብሓቂ፣ ናበየናይ ኤርያ ገፅካስ ማስተርስ ስፔሻላይዝ ክትገብር ትኽእል ትርኢ። ሕጂ ናብ ፋርማሴቲካል ባዮቴክኖሎጂ፣ ናብ ፋርማሴቲካል ኣናሊሲስ፣ ናብ ሜዲሲናል ኬሚስትሪ ወዘተ ወዘተ፣ ኩለን እንተን ኣብ ባችለርስ ከም ኮርስስ ትወስደን ኤርያስ ኣብ ማስተርስ ርእሰን ክኢለን ይፀንሓኻ ማለት እዩ። ሕጂ እሱ ፍቲ ጉግል ቅድም እቲ ሊስታ ክረኽቦ እየ ፈቲነ ኣነ፣ ፋርማኮሎጂ ወዘተ ወዘተ። ዳሕራይ እቲ ሰከንድ ስቴፕ ትገብሮ ሽዑ ሃገር ጠቒስካ፣ ንኣብነት ጀርመን ንበል፣ ኣብ ጀርመን ብእንግሊዝኛ ፋርማኮሎጂ ማስተርስ ዝህባ ዩኒቨርሲታት ሊስት ትደሊ። እነን ዝበዝሐ ግዜ ፅቡቅ ዝኾነ ሊስት ኣለካ፣ ቀልጢፉ ዝመፅእ ሊስት። ንዑ ዝኾነ ከዓ ገደስ ዌብሳይታት ነይረን ኣብቲ ግዜ እቲ ናይ በዓል ማስተርስ ኮርስስ ኣኪበን ዘቕርባ ዌብሳይትስ ማለት እዩ። ሕጂ ከምኡ ጌርካ ስካን ጌርካ ካብተን ኣብ ጀርመን ዘለዋ ዩኒቨርሲታት ኩለን ፋርማኮሎጂ ንምሳሌ ንውሰድ ሓንቲ፣ ይቕሬታ፣ ፋርማኮሎጂ ዘለወን ሊስት ትመፅእ። ዘን ካብአን ኢንግሊሽ ዝኾነ ትደሊ። ሽዑ ናብተን ኢንግሊሽ ዝኾና ደሊኻ ሽዑ ሪኳየርመንትስ ናተን ትሪኦ። ኣብዚ ሕጂ ኣብ ስቴጅ ምስ በፃሕካ ኣብተን ዩኒቨርሲቲ ኣብ ናተን ዌብሳይት ክትከይድ ጅምር። ንኣብነት ጎተ ዩኒቨርሲቲ ኣብ ጀርመን ንበል። ጎተ ዩኒቨርሲቲ ኣብቲ ሊስት ኣላ። ስለዚ ጎተ ዩኒቨርሲቲ ኢልካ እንተስ ካብቲ ሊንክ ረኺብካ እንተስ ኣብ ጉግል ሓደ ኢልካ ጀሚርካ ጎተ ዩኒቨርሲቲ ትኣቱ፣ then ማስተርስ ፕሮግራምስ ትኣቱ፣ ፋርማኮሎጂ ዝብል ትረክብ፣ then ሪኳየርመንት ዝብል ኣብ ታሕቲ ከይድካ ትሪኦ። ሽዑ እቲ ሪኳየርመንት ተማልእ ዲኻ ኣይተማልእን ክትርኢ ትፍትን ማለት እዩ። ድሕሪኡ ኣፕላይ ትገብር። ሕጂ መዓት ግዜ ዝወስድ ስራሕ እዩ ናይ ብሓቂ፣ it's time consuming። ናብ ሓንቲ ዩኒቨርሲቲ ኣፕላይ ንክትገብር ጥራሕ ሙሉእ መዓልቲ፣ እተን ዘለዋካ ግዜ ሙሉእ መዓልቲ ኢኻ ኣብኡ ተጥፍአን፣ ብፍላይ ኣብቲ መጀመርታ። ዳሕራይ እቲ ወረቃቅቲ ምስ ኣከብካዮ፣ ቁሩብ ተመክሮ ምስ ሕደርካ ክትቅልጥፍ ትጅምር። ግን ከምኡ እንዳገበርኩ እየ እተን ፕሮግራምስ ከለልየን ዝፍትን ነይረ፣ ነንሕድሕድና እንዳዕለልና እንዳተመኻኸርና ተመክሮ ዝነበርና ማለት እዩ። ኦኬ፣ ብጣዕሚ ፅቡቅ። ኣነ እውን ከምኡ ተመሳሳሊ ነገር ገይረ ክብል ይኽእል፣ ግን ምዝ ዝበልካዮ ሓንቲ ሓሳብ ዝመፀትንስ ኩሉ ግዜ ኣፕላይ ክትገብር ከለካ ፌክ ዌብሳይት ኣሎ ዝመፅእ፣ 100% ካቨር ክንገብረልካ ኢና፣ I don't know, like maybe Obama Foundation scholarship ገለ፣ ከምኡታት ዘይከውን ኣሎ። ሕጂ መጀመርታ ኣብ ከምኡ ዓይነት ክትደሊ ከለካ ናይ ብሓቂ ክመስለካ ክእል እዩ። ድሓር ምስ ግዜ ኣነ እውን ክሪኦ ከለኹ ኣይናዩ እቲ ፌክ ዌብሳይት ኣይናዩ እቲ ናይ ብሓቂ እንዳለለኻዮ ኢኻ ትመፅእ። ግን በዛ ናትካ ዝበልካንስ መጀመርታ ዓይኖት ዩኒቨርሲታት እየን ዝህባ ዘለዋ ከምኡ ዓይነት ፕሮግራም ርኢኻ ድሓር ኢኻ ናብተን ናይ ዩኒቨርሲቲ ዌብሳይት ከይድካ። ሕጂ ከም ናትካ ተመክሮ ኸ ብኸመይ ተምሃሮስ እቲ ፌክ ካብቲ ናይ ብሓቅስ ከመይ ገይሮም ይፈላልዮ ኢልካ ምኽሮም? ሕጂ ሽዑ ዘጋጠመኒ ይመስለኒ ንዓይ። ፅቡቅ ኣለኻ። ሕጂ ብፍላይ ሕጂ ይሪኦ ኣለኹ ዘለኹ ነገር ብብዝሒ፣ ብፍላይ ከዓ ኣብ መወዳእታ ገንዘብ ስለ ዝሓቱኻ ዩዥዋሊ ኣብቲ ፌክ ዌብሳይትስ። ኣብ ኤርትራ ከለኻ ከዓ ኣትሊስት በቲ ናህና ዝነበረ ኬዝ ኣብ ኤርትራ ከለኻ መቸም ተጣፊእኻስ ገንዘብ ዘይሓትት ኣፕሊኬሽን ኢኻ ትፍትን። እቲ ወፃኢታት የብልካ፣ እንተ ዓቕሚ እቲ ሚንስ ናይ ምኽፋል ከዓ ፀጋሚ ስለ ዝኾነ፣ ሕጂ ገንዘብ ዘይሓታ ወላ እቲ ኣፕሊኬሽን ፊ ዘይብለን ገለ ኢኻ ክደል ትፍትን። እዋ፣ እዋ፣ ልክዕ። ኤግዘምት ዝገብሩልካ ገለ። ሕጂ እታ ሓንቲ ሜይን ትረአ ነጥቢ ኣብዚ ፌክ ዌብሳይትስ ኣነ ዝብል፣ ገንዘብ ይሓቱኻ እዮም። ድሕሪኡ ኳሊቲ ናይቲ ዌብሳይት it's completely different usually። ሕጂ ሰረቕቲ እቲ ዝገብርዎ ዌብሳይታት ከምቲ ናይተን ዩኒቨርሲታት ዌብሳይታት ፈፂሙ ይመፅን እዩ። Full of links ገለ መለ፣ እንታይ ሽሙ ዝኾነ ኣድቨርታይዝመንት ዝመልአ ወዘተ። ኣድስ ኣሎ። እዋ፣ ሕጂ ብከምዚ ኢታት ትፈልዮ ይብል፣ ግን ገንዘብ ኣብ እትሕተተሉ እዋን ናይ ብሓቂ ኬርፉል ክትከውን ኣለካ and ክልተ ሰለስተ ግዜ ጉግል ክትገብሮ ትኽእል ኢኻ። ሕጂ ነዚ ኣብዚ ቪድዮና ክኣቱ ደኣ ኣፀጋሚ ስለ ዝኸውን እምበር ሽዑ ግዜ ንፈልጦን ኢና። ኣብዚ ግዜ እዚ ግን እተን ዌብሳይታት ናይ ብሓቂ እቲ ዶሜን እንታይ ክመስል ከም ዝግብኦ ናይ ሓንቲ ዌብሳይት ጉግል ክትገብሮ ትኽእል ኢኻ ቀዲምካ። ኣብ ዶሜን ሲ እንታይ እንታይ ክኣቱ ከም ዘለዎ and ካብኡ ሪኦም ከብልዎ ማለት እዩ። ኣብታ ሊንክ ተፃሒፉ ዘሎስ ክፈልጥዎ ክኽእሉ እዮም። ናይ ብሓቂ ናይታ ዩኒቨርሲቲ ዌብሳይት ድዩ ኣይኮነን። ሕጂ ከምኡ ግን ሽዑ ግን ኣየጋጥመን ምባል ይከኣል እዩ። ወይ ኣይፈለጥክዎን ከዓ። ልክዕ። ሕጂ ኦኬ፣ ካብቲ ኣፕላይ ከዓ ናብ ኣሜሪካ ናብ ኤሮጳ ገለ ኣፕላይ ከም ዝገበርካ ነጊርካን። ሕጂ ናብ ኣሜሪካ ሞር PhD እዩ፣ ናብ ኤሮጳ ከዓ ማስተርስ እዩ ነይሩ። ሕጂ እቲ ሪኳየርመንት ኸ ካብ ኣሜሪካ ናብ ኤሮጳ እቲ ፍልልያት እንታይ ርኢኻዮ? እቲ ፍልልይ ሲ ናይ ይቐልል ነይሩ ወይ እንታይ ዓይነት ፍልልይ ነይሩ ኣብቲ ሪኳየርመንት ኣፕላይ ክትገብር ከለኻ? ሕጂ እዚኣ እታ ብፍላይ እታ ናይ ኣሜሪካ ትበሃል ኣብታ ኣነ ኣፕላይ ዝገበርኩሉ ግዜ ዳ ኢና ክንዛረብ እምበር፣ ንስኺ ትውስኽላ ዝያዳ ሊዱ ብዛዕባ እዛ ርእስስ ብኣካል ስለ ዝኸድክዮ ስለ ዝገበርክዮ። ግን እንታይ ነይሩ ሽዑ ቶፍልን GREን ክንወስድ ከለና ክልቲኡ ከም ዘድሊ ተረዲእና ኢና ወሲድናዮ፣ ኩሉ እቲ ሰብ ማለት እዩ። ዳሕራይ ግን ኣብ ናህና ብፍላይ ኣብ ናይ ሄልት ሳይንስስ ዝምልከት ፕሮፌሽንስ ኣብ ኤውሮጳ ማስተርስ ኢኻ ትረክብ። PhDስ ዳርጋ ኣይከኣልን እዩ ማስተርስ ዘይፀኒሕካ። እቲ ሲስተሞም ከምኡ እዩ። መጀመርታ ማስተርስ ትገብር፣ ድሕሪኡ PhD ትገብር። ሕጂ ከም ግቡእ ንኣብነት ኣብ ጀርመን ነቶም ደቂ ዓዶም 5 ዓመት ስለ ዝኾነ ፋርማሲ ከም ባችለር ኣይሓስብዎን እዮም። ኣብ ጀርመን 5 ዓመት ትምሃር፣ ፋርማሲ ምስ ወዳእኻ it's considered ከም ማስተርስ። ስለዚ ብቐጥታ PhD ክትቅፅል ትኽእል ኢኻ። ካልእ ዝኾነ ባችለር ዘለካ ግን ቅድም ማስተርስ ክትገብር ኣለካ። ስለዚ ኣብ ናይ PhD ዕድላት ኣብ ኤውሮጳ ኣይነበረን። ኣብቲ ኣፕላይ ዝገበርኩሉ ኩሉ ዩኒቨርሲታት ዝነበረ ሪኳየርመንት ከዓ ቶፍል ጥራይ። መቸም ኢንግሊሽ ከም ትኽእል ክፈልጡ ጥራሕ እዮም ዝደልዩ። ቶፍል ወይ IELTS ከ ትቕበል ዶ? በቃ ወይ ቶፍል ወይ ከዓ IELTS ማለት እዩ። ሕጂ ኣብቲ ግዜና ፔፐር ቤዝድ ጥራሕ እዩ ነይሩ ቶፍል ኣብ ኣስመራ። ሕጂ እታ ፔፐር ቤዝድ ኣብ ሙሉእ ዓለም ኣቢላ ነይራ፣ ተሪፋ ነይራ፣ ግን ኣፍልጦ ይብዎ እዮም ናይ ኣስመራ። ካብ ኤርትራ ኣፕላይ ዝገብር ሰብ ኣፍልጦ ይብዎ ኢና። ውሕዳት ሃገራት ብፔፐር ቤዝድ ቶፍል ክትቕበሉ ኸ። እንተ ደኣ ናይ IELTS ኣለካ ግን ዝበለፀ። ኣብ ናይ ኣሜሪካ ዩኒቨርሲታት ግን ኣብቲ ናይ PhD ኣፕሊኬሽንስ ዝገብሮ ዝነበርኩ ኩሎም GRE ይሓቱ ነይሮም። እንታይ ዓይነት ፕሮግራም ትወስድ ብዘየገድስ ኣብቲ ሄልት ፕሮፌሽንስ GRE ኣብ ኩሉ ይሓቱ ነይሮም ማለት እዩ። ስለዚ I think እሳ ፍልልይ ኣላትና ኣብ ክልቲኡ። ካብቲ ናተይ ከም ዝበልካዮ ካብቲ ናተይ ተመክሮ እውን ኣብ ናይ ኣሜሪካ ብዙሕ ግዜ ናይ GRE ይሓቱት። ቶፍል ከዓ ከም ዝበልካዮ ቶፍል ናይ ኣሜሪካ ስታንዳርዳይዝ ቴስት እያ፣ IELTS ከዓ ሞር ናይ ኤሮጳ እያ። ሕጂ ቁሩብ ካብቲ ዝረኣኽዎ ማለት እዩ፣ IELTS ናብ ኤሮጳ ኣፕላይ ክትገብር ከለኻ ቶፍል እውን ይቕበሉ እዮም፣ ግን IELTS ፕሪፈር ዝገብሩ ኮይኑ ተሰሚዕኒ። ቶፍል ከዓ ናይ ኣሜሪካ ፕሪፈር ዝገብሩ ኮይኑ ተሰሚዕኒ፣ ይቕበሉ እኳ እንተኾኑ ተቐያይሮም። እዛ ናይ GRE ግን ዋላ ኣነ GRE ሕጂ ተፈቲነ፣ GRE እውን ሪኳየር ገይራትኒ እዛ ዝመሃረላ ዘለኹ ትምህርቲ። ሕጂ ድሕሪ እዚ ናይ ኮቪድ 19 ካብ ዝረኣኽዎ ግን ብዙሓት ዩኒቨርሲታት GRE ዌቭ ገይረኖም፣ ማለት እንዳገደፍኦ መፃ ኣለዋ። ሕጂ ብቐዳማይ ከማን ሓንቲ ሊንክ ሼር ገይረ ነይረ ፌስቡክ ዝሃቡኒ GRE ዝገደፍኦ ትምህርትታት ኢሎም። ሕጂ ሓደ ካብቲ በዚ ኣጋጣሚ ዝክነግሮም ዝደልስ GRE ብዙሓት ዝገደፍኦ ትምህርትታት ኣለዋ፣ ወይ ከዓ ኦፕሽናል ዝገበርኦ ካልእ ትረፍ ሪኳየር ዘይኮነስ ከም ኦፕሽናል ተወሲድካዮስ ፅቡቅ፣ ተዘይኮይኑ ከዓ ድሓን ዝዓይነቱ ማለት እዩ። ምስዚ ናይ ኮሮና ማለት እዩ ምሽ? ምስ ናይ ኮሮና፣ ምስቲ ናይ ኮቪድ ጠጠው ኢሉ ስለ ዝነበረ፣ ሽዑ ከዓ ኣድሚሽን ክቕፅሉ ስለ ዝነበሮም ኦፕሽናል እናገበርዎ ከይዶም፣ ድሓር ከዓ ቀፂሎም። ብዙሕ እውን ክሳብ ሕጂ እውን ብዙሕ ይካትዓሉ እዩ። ምክንያቱ GRE ሲ ናይ ብሓቂ ይመዝን ድዩ ከምቲ ሓንቲ መዓልቲ ሕማቕ ውዒልካ ወይ ገለስ ዓይነት ግምት ኣትዩ እውን ኦፕሽናል ኮይኑ ክኸውን ይኽእል እዩ። ከቢድ ኢኻ፣ ናይ ብሓቂ ከቢድ እዩ። መቸም GRE ከትርፍዎስ ፅቡቅ ነገር ከም ዝስምዓኒ። ናይ ብሓቂ። ኣብዚ ዓዲ ከዓ ከምኡ ከም ዝበልክዮ ምስ ኮሮና ተሓሒዞም ናይ ቶፍል ብዙሓት ዩኒቨርሲታት ኤግዘምት ገይሮሞ ነይሮም። ሕጂ ይቕፅል ኣሎ ዶ የለን ግን ርግፀኛ ኣይኮንኩን፣ ጌጋ ሓበሬታ ከይህብ ማለት እዩ። እምበር ንዝሓለፈ 2 ዓመት ኮሮና ኣብ ዝነበረሉ ግዜ ጠጠው ኣቢሎሞ ነይሮም። ኦኬ፣ ኦኬ፣ ፅቡቅ ንምፍላጥ። ሕጂ ሶ ሓንቲ ሕቶ ካብቲ ቅድሚ ሕጂ ምስ ዮኤል ንዓይ ኢንተርቪው ክገብረለይ ከሎ ሓንቲ ነገር ብዙሕ ግዜ ዝተዛረብናላ ሲ ንምንታይ ናብ ኣሜሪካ ልክዕ ካብ ባችለርስ ናብ PhD ኣፕላይ ጌርኪ ገለ እዩ ነይሩ እቲ ሕቶ። እቲ ምክንያተይ ከዓ PhD ማስተርስ እንድሕር ኣፕላይ ገይረ ኣብ ኣሜሪካስ ክኸፍል ክሓቱን እዮም ወይ ስኮላርሽፕ ወይ ዝኾነ ዓይነት ኣሲስታንት ናይ ሰልስ ኣይረክብን እየ። PhD ግን ዩዥዋሊ ነፃ ጥራሕ ዘይኮነስ እንዳተኸፈልኩ ከም ኣሲስታንት ወይ ቲችንግ ኣሲስታንት ኮይነሲ ክኽፈል እየ እውን። ሶ እንዳተምሃርካ እንዳሰራሕካስ ክትመሃር ብነፃ ማለት እዩ። ሕጂ እቲ ፋንዲንግ ከ ኣብ ኤውሮጳ ከመይ እዩ? እቲ ማስተርስ ኣፕላይ ክትገብር ከለኻስ ፋንዲንግ ትረክብ ዲኻ? ከመይ ይሰርሕ? እቲ ናይ ኣሜሪካ ኣፕላይ ዝገበርካዮ ኸ ከመይ እዩ ነይሩ? ንምንታይ ከ ናይ ኣሜሪካ ተቐቢላህኒ ኢልካኒ ከለኻስ ናብ ናይ ጀርመን ክትከይድ መሪፅካ? ሕጂ እቲ በታ መወዳእታ ዝሓተትክያ ሕቶ ክጅምረልኪ። እንታይ እዩ ነይሩ፣ ኣብ ኣሜሪካ ዝተቐበለትኒ PhD ፕሮግራም ሓንቲ እያ ነይራ። እታ ናይ PhD ፕሮግራም ፓርሻል ስኮላርሽፕ ነይርዋ። ኣሲስታንትሽፕ ፖዚሽንስ ክህልወናን ከይህልወናን ክንሪኦ ኢና ምስ መፃኻ። ቅድም ግን ከም ትኸፍል እቲ ፓርሻል ስኮላርሽፕ ሲ ሽፍነልካ፣ እቲ ዝተረፈ ንስኻ ከም ትኸፍሎ ኢና ንፈልጥ። ምስ መፃኻ ግን ክንሪኦ ኢና፣ ፖዚሽን ክንደልየልካ ገለ እያ ነይራ እታ ዘረባ። ሕጂ ሓቂ ንምዝራብ እቲ ናይ ኣሜሪካ ኣፕሊኬሽንስ፣ ናይ ካልእ ዓድታት ኩሉ ዝነበረ ኣፕሊኬሽንስ ከም ባክ ኣፕ ፕላን ኢለ እየ ሓሲበዮ፣ መሐለውታ ኢለ ደኣ እየ ኣፕላይ ገይረ እምበር እቲ ድሌት ናብ ጀርመን ንምምፃእ እዩ ነይሩ። ሕጂ ንጀርመን ከዓ እንታይ እዩ፣ እታ ቀዳመይቲ ሕቶ ክብኡ ከላ ክትምለስ ማለት እዩ። ሓደ ካብቲ ኣብ ኤውሮጳ፣ ኣብ ኤውሮጳ ምባል እኳ ጀነራላይዝ ከይገብሮ፣ ኣብ ጀርመን ንትምህርቲ ፅቡቅ ዝገብሮ እንታይ እዩ? ኣብ ርእሲ ኳሊቲ ናይቲ ትምህርቶም ብናፃ እዩ ትምህርቲ። ዩዥዋሊ ዝበዝሓ ዩኒቨርሲታት ሜይቢ 90 ሚእታዊት ክንብለን ንኽእል ኢና ብናፃ እየን ትምህርቲ ዝባ። ኖሚናል ዝኾነ ሴሜስተር ፊ ኣለካ፣ 200፣ 300 ዩሮ። ምስኡ ዝቡኻ ከዓ ሽዑ ናይ ትራንስፖርት ቲኬት ኣሎ። ኣብቲ ሙሉእ ናትካ ዞን ዘንቀሳቕሰካ ቲኬት ኣሎ። ሕጂ እቲ ቲኬት ብዕፅፍታት ክኸብር ካብቲ ትኸፍሎ 300። ስለዚ እንድሕር ርኢኻዮስ እቲ ዩኒቨርሲቲስ ከፊሉ ከም ዘምህረካ ዝውዕል። ግን ብውልቅኻ ስኮላርሽፕ እንተ ደኣ ዘይደሊኻ ናይ መናበሪኻ ዝምልከት ወፃኢታት ባዕልኻ ኢኻ ትሽፍኖ። ስለዚ ክራይ ገዛኻ፣ መግብኻ፣ ኢንሹራንስ ግዴታ እዩ። ኣብዚ ዓዲ ኢንሹራንስካ ባዕልኻ ክትሽፍኖ ኣለካ፣ ትግደድ ኢኻ ማለት እዩ። ሕጂ ብጣዕሚ ሪዝናብል ዝኾነ ሲትዌሽን እዩ ዘለዎም ንኽትመሃር፣ ንኽተብል፣ ክትሰርሕ ከዓ ስለ ዝፍቀደካ ኣብ ርእሲኡ ማለት እዩ። ሕጂ እዝን ዳሕራይ ከዓ ናይ ፋሚሊ ኢሹስ ነይሩ፣ ኣብዚ ዓዲ ስድራ ስለ ዘለውኒ ናብዚ ክመፅእ ወሲነ ማለት እዩ። ኣብ ዓዲ እንግሊዝ፣ ኤውሮጳ ስለ ዝበልና፣ ኣብ ዓዲ እንግሊዝ ዝነበረ ኣድሚሽንስ ስቲል ከምኡ እዩ ዘሎ ከምቲ ዝፈልጦ ኣነ። ምስ ናይ ኣሜሪካ ክትሪኦ ከለካ ኣፀቢቑ ይውሕድ እቲ ክፍሊት። ስቲል ግን ቱሽን ፊ ኣለካ። ሕጂ ከባቢ 10፣ እታ ንሓደ ዓመት ሲ ማስተርስ ፕሮግራም ዩዥዋሊ ሓደ ዓመት እያ ኣብ ዓዲ እንግሊዝ። ንሓደ ዓመት ናይታ ማስተርስ ንክትውዳእስ እቲ ኣነ ረኺበዮ ዝነበርኩ ትምህርታት between 10 and 15,000 pounds ማለት እዩ ነቲ ዓመት ትኸፍል። ኣብ ርእሲኡ ሽዑ ናይ ናብራኻ ወፃኢታት ኣለካ። ሕጂ 10,000 ፓውንድ፣ I don't know ብዶላር ክንደይ ይኸውን፣ ሜይቢ 15፣ 16 ንበሎ፣ እቲ ኤግዛክት ናምበር I don't know። ምስ ናይ ኣሜሪካ ክትሪኦ ከለካ it's fair። ግን ንዓና ግን it's still a lot ምሽ ኣለካ። ካብ ኤርትራ ከይድካስ ክትከፍሎስ ብጣዕሚ ብዙሕ እዩ እምበር ሓደ ዓመት ምዃኑ ብልጫ ኣለካ፣ ኣብ ሓፂር ግዜ ትውድኦ ወዘተ ማለት እዩ። ስለዚ ነቲ ናይ ፋንዲንግ ጉዳይ ንክትመፅእ እዚ ይመስል ናይ ጀርመን። ምስ መፅእ ካብዚ ግን ንሰሙን 20 ሰዓታት ክትሰርሕ ፍቀደካ እዩ። ዝኾነ ተምሃራይ 20 ሰዓታት ናይ ስራሕ ፍቓድ ምስታ ቪዝኡ ትወሃቦ ማለት እዩ። ስለዚ ኣብ ሰሙን 20 ሰዓታት እንድሕር ሰሪሕካ you can easily calculate it። ኣብ ንኣሽቱ ከተማታት ኣብ ናይ ተምሃሮ ገዛ ኢኻ ትቕመጥ። ናይ ዩኒቨርሲቲ ከተማታት ዝበሃላ ንእስ ንእስ ዝበላ ከተማታት እየን ዝበዝሓ፣ ሕስር ዝበለ ኢኻ እቲ ናብራ እቲ ዝበዝሐ ማለት እዩ። ሕጂ ንሰሙን 200 ገለ ከተእቱ ትኽእል ኢኻ። ኣብ ወርሒ 800 ዩሮ እቲኻ ኣለኻ። ሽዑ ብፍላይ ኣታ ኣነ ዝነበርኩ ግዜስ ንኩሉ ነገር ይኣኽለካ እዩ። So it covers everything። ናይ ክራይ ገዛኻ፣ ናይ ኢንሹራንስካ ወዘተ ወዘተ ይሽፍነልካ ማለት እዩ። ኣይተቐምጥን ኢኻ፣ ክትሰድድ ኣይትኽእልን ኢኻ ወዘተ፣ ግን እታ ትምህርቲ ዘላ ግዜ 2 ዓመት ፅቡቅ ክትመሃራ ትኽእል ኢኻ። ያ ኖ፣ ናይ ጀርመን ትምህርቲ ስፔሻሊ ናይ ሄልዝ ትምህርቲ ብጣዕሚ ኳሊቲ ምዃኑ ኣነ እውን ፈልጠ ሓደ ሓደ ግዜ ስኳላ ካብ ናይ ኣሜሪካ ንላዕሊ ከማን ይበልፅ እዩ ኢለ ይሓስብ እየ። ምክንያቱ ኣብ ጀርመን ዘለዋ ሪሰርች ሰንተርስ ብጣዕሚ ብጣዕሚ ኤክሰለንት ሪሰርች ሰንተርስ እውን ኣለዋ። ኣቐድም ኣቢለ ናብቲ መጀመርታ ክመልሰካ ጋሻ ዝጊ፣ ሕጂ ካብ ኤርትራ እየ ኣፕላይ ገይረ ምዃኑ ብዙሓት ኢኻ ኣፕላይ ገይርካ ኢልካኒ። ከምቲ ኣሕዋትና ንኩላህና ንፈልጦ ከዓ ሓደ ካብቲ ሽግራት ዘሎ ኣብ ዓድና እቲ ፅቡቅ ወይ ስቴብል ዝኾነ ኢንተርነት ኮኔክሽን ዘይምህላው እዩ። ሕጂ ነዚስ ከመይ ጌርካ ሓሊፍካዮ ወይ ከመይ ከ ናብ ብዙሓት ኣፕላይ ክትገብር ክኢልካ? ምክንያቱ ኣብ ኤርትራ ኮንካ ኣፕላይ ክትገብር ቁሩብ ክብርትዕ ስለ ዝኽእል። ናይ ብሓቂ ሕጂ ፍሌክሲብል ክትከውን ኣለካ ማለት እዩ። እንታይ ዝገብር ነይረ? ኩላትና ንገብሮ ነበርና ማለት እዩ። ኤሜሪካን ሰንተር ትበሃል ቦታ ነይራ፣ ክሳብ ሕጂ ዝሰርሓላ የላን ኣይፈልጥን። ኤሜሪካን ሰንተር ትኸይድ፣ ሪጋ ትገብር፣ ኣብቲ ኣፍ ደገ ሪጋ ጌርካ ንሓደ ሰዓት ኢንተርነት ክትጥቀም ይፈቕዱልካ። ብጣዕሚ ቅልጡፍ ዝኾነ ኮኔክሽን ኣለዎ። ኣብ ሓደ ሰዓት ብዙሕ ነገር ከተሳልጥ ትኽእል ኢኻ። ሕጂ ኦረዲ ተዳሊኻ ኢኻ ትመፅእ። ሓንቲ ሰዓት ምልእቲ ሪሰርች ዲኻ ክትገብረላ ዩኒቨርሲታት፣ ኣፕላይ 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 ዲኻ ክትገብር፣ ንዓኻ ይምልከት ማለት እዩ። ስለዚ ኣብኣ እንዳኸድኩ ኣፕላይ ክገብር እፍትን ነይረ። ኣብ ኣሜሪካን ሰንተር ኣፕላይ ገይረ፣ ድሓር ግን መልሲ ቸክ ክትገብሮ ከለኻ ኣብቲ ኢንተርነት ካፌስ፣ ብፍላይ ዓረባና ትበሃል እንዳ ኢንተርነት እንዳ ሻሂ ነይራ ሽዑ ግዜ፣ ናብ በዓል ዓረባና ከይድካ እንታይ ሽሙ ትገብር ማለት እዩ፣ ኢሜይልስ ቸክ ትገብር። እንድሕር መሊሶምልካስ ቀልጢፍካ ክትምልሰሎም ኣለካ። ተቐቢለዮ ኣለኹ እቲ ኦፈር ክትብሎም ስለ ዘለካ፣ እንተሓመቐ ኣብ ሰሙን ክልተ ሰለስተ ግዜ ኣብኡ እንዳኸድካ ናይ ምሸት ናይ ምሸት ገለ ቸክ ትገብር ማለት እዩ። ስለዚ ኣነ ኤሜሪካን ሰንተር እየ ከይደ፣ የዕሩኹ ነይሮምኒ ዝሕግዙኒ፣ ናይ ኢንተርነት ኣክሰስ ዝነበሮም ስሕት ስሕት እንዳበልኩ ናብኣቶም ይኸይድ ነይረ፣ ተሸግሮም ገለ። ዝተረፈ ግን ከምኡታት ጌርካ እዩ። ምስ ወፃኹ እውን ኣይተጠቐምኩሉን እምበር ካብ ኤርትራ ምስ ወፃኹ እውን ቀፂለ እየ ነይረ እቲ ኣፕሊኬሽን ምግባር፣ ግን ኣብ ኤርትራ ዝገበርክዎ እዩ ዝያዳ ሰሪሑ። ብጣዕሚ ፅቡቅ። ኣሜሪካን ሰንተር ኣነ ከለኹ እውን ክሳዕ ትሰርሕ ነይራ። ሓንቲ ክስታይ ዝነበረ ፀገም ዝነበረቶም ንሓንቲ ሰዓት ገለ ጥራሕ እዮም ዘፍቅዱልካ። ኣብኣ ንላዕሊ ይፍቀዱልካን እዮም እምበር እቲ ኮኔክሽን ፅቡቅ እዩ ነይሩ። ከማን ስፔሲፊካል ኣብኡ ፎከስ ክትገብር ስለ ዝደሊኻ እውን ካልእ ናብ ፌስቡክ ገለ ዌብሳይታት እውን ክትከፍት ኣይደልዩኻን እዮም ምዝክሮ። ሓንሳብ ናይ ትምህርቲ ዌብሳይታት ገለ እንድሕር ሪኦም ግን ልክዕ ኣለ። ምስ ወፃእቲ ኣፕላይ ጌርክ ትኾኒ ሊዱ ምሽ ወላ? ኣፕላይ ገይረ ነይረ በስመራ ከለኹ እውን ቁሩብ ኣብ 2018፣ ወላ ሓንቲ ግን ኣይተቐበላንን ሽዑ። እቲ ምክንያት ከዓ ኣብ ሰንዓፈ እየ ዝሰርሕ ነይረ። ከም ዝበልካዮ እቲ ዴድላይን ገለ ሓንሳእ ሓልፈኒ ገለ ከም ገለ እዩ ነይሩ። ሕጂ ኣብ ኢትዮጵያ ምስ ከድኩ 2019 ግን ከም ፉል ታይም ስራሕ ሒዘ ኣፕላይ ገብር ነይረ። ከም ዝበልካዮ ከዓ ብዙሕ ግዜ እውን ስለ ዘድልዮ ንሓደ 6 5 ወርሕስ ካልእ ዋላ ሓንቲ ስራሕ ኣይነበረንን ካብ ንግሆ ክሳዕ ምሸት። ሕጂ ቀንዲ 19 ዝገበርክዎ እዩ ተቐቢለና። ርኢኺ ኣገዳሲት ነጥቢ ጠቒስኪ። ሕጂ የዕሩኽ ኣለውኒ ንፉዓት በቃ ብሪላንት ዝኾኑ ኣብ ዩኒቨርሲቲ ዝመሃሩ ዝነበሩ ምሳና ገለመለ ካብ ዝተፈላለየ ኮሌጃት ግራጁዌት ዝገብሩ ኣብ በዓል ኢትዮጵያ፣ ኣብ በዓል ሱዳን፣ ሕጂ እኳ ካብ ሱዳን ከዓ ተፈናቒሎም ኣለዉ ማለት እዩ። ከይዶም በቃ ስታክ ዝኾኑ ኣብ ኣፕላይ ምግባር ማለት እዩ። ብጣዕሚ ንፉዓት ገለ ትፈልጦም። ሕጂ እታ ፉል ታይም ዝበልክያ እንዲ ክፀቕጠላ ደልየ፣ እቲ ጉዳይ ብጣዕሚ ኢንቲሚዴት እዩ። መጀመርታ ኣፕላይ ክትገብር ከለኻስ it's too much ክትእክቦ ዘለካ ሓበሬታ፣ ክትገብሮ ዝግባእካ ሪሰርች፣ ስቕ ኢሉ ዝሕግዘካ ሰብ እውን የለን። ይበዝሓካ እዩ፣ ኢንቲሚዴት ክገብረካ እዩ። ዳሕራይ ቁሩብ ፍትን ፍትን ኣቢሎም ይገድፍዎ ማለት እዩ። This is too much ገለ ብሎ። ሕጂ ፅቡቅ ኣብነት እዩ ዝናትክስ፣ ፅቡቅ ኣብነት እዩ ነቶም ኣሕዋትና። እንተ ደኣ ሓንሳብ ንኽስ ኣቢልካ ኣብ ብዙሓት ዝኾና ዩኒቨርሲታት ኣፕላይ ጌርካ ዝተዕድላት ከም ዘሎ ማለት እዩ። ልክዕ ልክዕ። ሓደ ሓብቲ ዋላ እውን እዞም ንኣሽቱ ኣሕዋትና ገለ መልእኽቲ ሓደ ሓደ ግዜ ይፅሕፉለ እዮም። ሕጂ ኢንቲሚዴቲንግ ስለ ዝኾነ ልክዕ ኣለኻ። ገለ ሰብ at least here and now ሲ ክሕግዘካ ወይ በዚ ኺድ ዝብለካ ኣገዳሲ እንድዩ። ግን እቲ ዘሎ ሓበሬታ ኣብ ኢንተርነት ክትጥቀመሉ ኣገዳሲ ኮይኑ ይስምዓኒ። ኣበይ ክጅምር ተልካ እውን እቲ ጉግል እውን ናብኡ ዝመርሕ ብዙሕ ሓበሬታ ኣለዎ። ሕጂ ኣፕላይ ክገብር ደለይስ ሊንክ ባስ ዝደድለይ ሕጂ ብዙሕ ትመፀን ዓይነት ሜሴጅ ማለት ሕጂ ምሻሎ ሲምፕል ሪኩወስት ትመስል እያ እውን ዘይትፈልጥ ኮንካ ግን ዓባይ ሕቶ እያ። ምክንያቱ ኦኬ ኣፕላይ ሊንክ ክሰደልካ ተኮይነ for the sake of it ዘይኮነ ክሰደሉ ዝደሊ ሰብካ ናይ ብሓቂ ሲ ኣፕላይ ክትገብረላ ወይ ክትገብረላ ምሽ እንታይ ፕሮግራም ኢኻ ክትመሃር ትደሊ ወይ ክትመሃር ትደሊ፣ ኣበይ ዓዲ ኢኻ ትደሊ ዘለኺ፣ እንታይ እዩ ምሻሎ ብዙሕ ኣሎ ሪኳየርመንት ከምዚ ይብሉ እዮም እሞ ከምዚ ኣለክ ድዩ ተፈቲንክ ድዩ ዝፈተና እዚ ሕጂ ብዙሕ ክምለስ ዘለዎ ሕቶታት ኣሎ ናብታ ሊንክ ቅድም ምኻድካ። ሕጂ እዚኣ ንክትፈልጥ ግን ከምቲ ዝበልካዮ ዝመርሓካ ወይ ዝነግረካ እውን ትደሊ። ሕጂ በዚ ምክንያት እዚ ሲ በዚ ኣጋጣሚ ከምኡ ኢለ ክነግሮም ደሊ እቲ ትደልዮን እቲ ሪኳየርመንት ብዙሕ ብዙሕ ሰዓታት ካባኻ እውን የገድስ እዩ። በዚ ኣጋጣሚ ከለኩ ክነግሮም ኢለ።